እንታይ እዚ ገዛ ንእለት ንእለት እናፀበበ ዝሓድር ኣሎ? ክዕቆኖ ዶ? ክዕቆኖ፣ ምዕቃን ይሓይሽ፣ ምዕቃን ይሓይሽ ብእውነት። God have mercy. 7 ሳንቲም ጎዲሉ ሓዲሩ፣ ለይቲ ኣፍሪሱ ኣቕሪቡ ይነድቀሉ ማለት እዩ፣ እዚ ሓሳድ ጎረቤተይ። ስሩ እንኮ እዚ ቀለም ሓድሽ እዩ እኒኦ፣ ሓድሽ። ልክዕ፣ ለይቲ ተሲኡ ክሕልዋ እዩ። እንታይ እዩ እዚ ገዛይሲ ለይቲ ለይቲ ቀጥቅጥ እናበለ ዝሓድር ኣሎ? ሰመረ ዝብልዎ ቆልዓ እኮ ኣይኣምንን እየ። ለይቲ ለይቲ ናይ ታንኪ ጋራጅ ይሰርሐሉ ይኸውን። ይመን። ከመይ ውዒልኩም? እንታይ ደኣ ስራሕ ኢልክን ትኣትዋ እምበይተዋ? ገዛ ክራይ እኒኦ? እኒኦ እዩ፣ ገዛ ክራይ እኒኦ እዩ። ግን ሲንግል ዲኽን እዩ? ዋይ፣ ሲንግል ተበልኹም ከ ሰንገለል ዝበልኩም እምበር። ጽቡቕ። ኣነ ኣብ ሃሩር ውዒለ ስለ ዝመጽእ ሻወር ግድን ክህልወኩም እኒኦዎ። ሻወር እየ ኣነ ዝፈቲ። ሻወር፣ ሻወርማ እኒኦ። ከመይ ዝበለ ተደሊኽን ገርገር ዝበለ ተደሊኽን ዝሑል ተደሊኽን በረድ እኒኦ እዩ። ናትክን ምርጫ እዩ ዝስኖ። ፍረዮ እኒኦ። ውይ፣ ውይ። እዚ ደኣ ሻወር ዘይኮነ ማዕረይ፣ ስንፈተ ሻወር ዘሎ እኮ እዩ። God have mercy. ኣግንየዮ፣ ኣግንየዮ ሎማዓንቲ። ካብ ወዲ ሃፍታም ቅርሺ፣ ካብ ወድኻ ከዓ ናብ ተስሓቢኡ ፅዒንካ ምኻድ እዩ። ቻው። ሽምካ ንገረኒ፣ ትግራይ ትፅውዐካ ኣላ እያ ዝወዲ። ክትሳለም ዲኻ ደሊኻ ወደይ? መስቀል እኳ ረሲዐዮ እየ ንዓንካ ትሳለም። ናይ ምንታይ ክሳለም? ቀሺ ነይርኩም እዚኣ? እሞ ሸይጣን ሰሪርካኒ ማለት እዩ። ኣባት ንስሓ ክኾን ዲኻ ደሊኻ ወይስ ክትሳለም ኢኻ ደሊኻ ዝወደይ? ካብ ክልቲኡ ሓደ ኣይኮንኩን፣ ግን ንስ እዚኣስ ቀሺ ነይሩ። ደሓን፣ ከምዚ ናትካ ኣጋጢምዎ ነይሩ፣ ኣብ መጽሓፍ ቅዱስ እውን ተቐሚጡ እኒኦ እዩ። ምዕራፍ 4 ንኡስ ቁጽሪ 6። ደሓን፣ ደሓን፣ ኣሚነኩም ኣለኹ፣ ኣሚነኩም ኣለኹ። ተዛቢዕኒ ኣሎ ማለት እዩ። እዚኣስ ቀሺ ነይሩ፣ ከመይ ከም ዝጠልስ ኩሉ። ኪድ። ጮምላቕ፣ ገና ከዛብዐካ እየ። ንዓይ ክትገፍፍ እስኻ። ካብ ኣረቂ ምኽሳር ጥርሙዝ ምኽሳር ይበልጽ። ኣበይ ናበይ ትጋነ? ብዙ ሎሚ ግዜስ ከመይ ገይረ ኣረቂ ክገዝእ? ወይኔ። እዚኣ ትበልጽ። ማይካ መሊእኻ ምኻድ እናሃለወ መን ዶ ክፈልጣ እዩ? ማንም። አይዞሽ ሀገሬ። ኣቤት፣ ኣረቂ እንካ መሰለት። ሰይ። እንታይ ጌርካ ትብል? እዚ ክድውለሉ እየ፣ እዚ ጥርሙዝ። ሄሎ ተስፋይ ሓወይ። ኣወ ናብታ ክርስትና ንዓናይ እስቲ። እወ፣ ኣብቲ ኣፍ ደገ ኣብኣ ክጽበየካ ከይትድንጉየኒ። ኣብቲ ኣፍ ደገ ክጽበየካ ከይትድንጉየኒ። እሺ፣ እሺ፣ እሺ። ንዚኣ ሓዊሰ ተእትየያ ምስ ናትስ ከመይ ገይራ ክትፍለጥ? ኣበባ፣ ዝዓበባ። ኣታ ተስፋይ ሓወይ፣ እሞ ኣረቂ ደኣ ኣይተባዳእካን ኢኻ? ዋ፣ ኣነስ፣ ተውሕድ ኢለ ኣነስ፣ 100 ቅርሺ ይኸፍል። መጽሓፍ ሕሸካ ዶ? ዋ፣ ምስጋና ይሕሸኒ። ዋ። ሱቕ ኢለ ተኣትየ፣ በየናይ እያ እዛ ኣረቂ ማይ ምዃና ክትፍለጥ እያ፣ ናተይ ምዃና። እንታይ ተገርኩ ደኣ ይሕሸኒ? ገለማ ክገብር ኣለኒ።